ትግርኛ ደረቕ እዩ፣ ንፍቕሪ ክገልጽ ዝኽእል ኣይኮነን። ናይ ፍቕሪ ደርፊ፣ ብቑዕ ናይ ፍቕሪ ገላጺ ደርፊ ብትግርኛ የለን ይብሉ እሞ፣ መልስኻ እንታይ እዩ? እዚ ብጣዕሚ ሮንግ፣ ጌጋ እዩ። ጌጋ እዩ። ትግርኛ፣ ኣነ ከምቲ ዝርድኣኒ ዘሎስ በፍጹም ጉድለት ዘይብሉ፣ እንተፈሊጥካዮ ዓቢ ቋንቋ እዩ፣ እንተዘይፈሊጥካዮ ግን ጸቢብ እዩ። ስለዚ እቶም ዘይፈለጥዎ ዘለዉ ኩሉ እቲ ቋንቋታትና ክርገጽን ክደሃኽን ክጭፍለቕን ስለ ዝጸንሐ ነቲ ቋንቋ ኣስፊሕካ ናይ ምፍላጥ ዕድላት ውሑድ እዩ ነይሩ። እንተኾነ እቲ ቋንቋ እንድሕር ኣቲኻ ኣብ ውሽጡ ግን ካብ ኣምሓርኛ ኣዝዩ ተዓጻጸፈ ሰፊሕ ቋንቋ እዩ። ምስ በዓል ዓረብኛ ምስ በዓል እንግሊዝኛን እውን ክወዳደር እኽእል እዩ ዝብል እምነት ኣለኒ ኣነ። ምኽንያቱ ካብ ግእዝ፣ ኣብ ግእዝ ገጹ ስለ ዝጽጋዕ ዝምድና ምስ ዓረብን ምስ ኣብ ውሽጢ እውን ብቐረባ ምስ ናይ ትግረ ዝዛመድ ብምዃኑ ሰፊሕ እዩ። መብዛሕትኡ ተመሳሳሊ ቃላት ትረክብ ኢኻ። ግን ብትግርኛ፣ ትግርኛ ጽቡቕ እንተ ደኣ ኣፍሊጥካ ዝኾነ ሓሳብ ክትገልጸላ ትኽእል ኢኻ ዝብል እምነት እዩ ዘለኒ። ኣነ ብፍቕሪ ካብቲ ብኣምሓርኛ ገይሮም ብዛዕባ ፍቕሪ ዝገልጽዎ ወይ ከዓ ብዓረብኛ ገይሮም ብዛዕባ ፍቕሪ ዝገልጽዎ ማዕሪኡ ዝኣክል ክገልጽ ክኢለ እንተበልኩስ ትምክሕቲ ኣይኮነን። ምኽንያቱ ሓንቲ ትዝ ትብለኒ፣ ፀሓይ ዕራርቦ ቂሐ ጽልሚ ኮይና፣ ጭጋግ ከዊልዋ ሕብራዊ ደበና፣ ደብዚዛ ትረአ ክትጠልቕ ደኒና፣ ሓዚና ትመስል በዚ ፍቕሪ ናይ ክልቴና ይብል። ናይ ምፍልላይ ማለት እዩ። ስጋዕ ነታ ፀሓይ ምስቲ ምዕራብ ዘለዋ ሕብርታት ሲ ምስቲ፣ እታ ደርፊ እዛ ኤሮፕላን እታ እዋና ተሰቒላ ኣብ ደበና እያ ትብል። ሕጂ ተፈጥሮ ኣዛሚድካ ምስ ኩሉ ነገራት ክትገልጸሉ ትኽእል፣ ቁንጅና እውን ክትገልጸሉ ትኽእል። ኣነ መልክዕ ጓል ኣንስተይቲ ሲ ንጽብቕቲ ጓል ኣንስተይቲ ገሊጸያ እየ ብግጥሚ። ኩርኹሪኣ ክምክም ኩትሞ ማሕለፍያ ዳንጋ ከተሳጉሞ ካብ ብርኪ ላዕሊ እሞ ጠማጥምጥርሞ ወዳጄ ቅርጺ ኣዳም ገረሞ። ክሳድ መኾምብያ ፍልይ ዝበለ ኣዒንታ ብሩህ ክንዲ ዕንጉለ ምጡን ኣፍንጫ ተስተኻኸለ መንኩባ ሚዛን ግርማ ፍሻለ ብናትኪ መልክዕ ሰብ ተጸለለ ኢልና። ካልእ ኣሎ ንዓይ ዝገርመኒ እናርኣየ ዘይርኢ ፈዛዝ ዓይኒ ዝኹዕኖ ነዃል እዝኒ ክስሕቕ ዝውዕል ገያጽ ስኒ ቄናን ጠማም ሓሳብ ዘንበል ጎኒ ከምኡ መስለኒ እስኻትኩም ግን እንታይ ትብሉኒ? ቄናን ጠማም ሓሳብ ዘንበል ጎኒ ከምኡ መስለኒ እስኻትኩም ግን እንታይ ትብሉኒ?